ዋነኛው ጠላት ኢምፔሪያሊዝም፣ በተለይም የአሜሪካን ኢምፔሪያሊዝም የኢትዮጵያ ሰፊ ሕዝብ ደሙን ያፈሰዋል። ግባ። መጥቷል ጌታ። እሺ፣ አስገባ። ሰለሞን ተወልደ ባሬ። አዎ፣ ያ ቁጥር 5 ያለው የፔትሮሊየም ቅጥረኛ። ሁለተኛ፣ ላተብርሃን ዘሬ። እባክህ ፈጠን በል አንተ። እሺ ጌታ፣ ዑቅባጋብር። አዎ፣ ቁጥር 8 ያለችው የኢምፔሪያሊዝም ቡችላ። ሶስተኛ፣ ኪዳነ ስብሐቱ ጓንጉል። አሃ፣ የሀጠራው የዲያብሎስ ልጅ። እነዚህ ፈዳያን ሻቢያ፣ ጃቢሃና አስተኳሽ አይዞባይ ካድሬ የነበሩ ወንበዴዎች አቤታ። ሰለሞን ተወልደ ባሬ። ሰለሞን ተወልደ ባሬ። ሰለሞን፣ ተዘጋጅ። አንተ ቁንጫ። ጋብር እንደሆነ ቶሎ ብለህ ጥራኝ። ኪዳነ ስብሐቱ ጓንጉልን ቶሎ ብለህ ጥራልኝ። ኪዳነ ስብሐቱ ጓንጉል፣ አንተ ደደብ፣ ሀጠራው፣ ሸማጣ፣ ኪዳነ ስብሐቱ ጓንጉል። ሰላም፣ ከመይ ቀኒኹም? ክቡራትን ክቡራን ተኸታተልቲ ኤሪትሪያን ሜድያ ኔትወርክ፣ ንሎምን ሓደ ጋሻ ሒዝናልኩም ቀሪብና ኣለና። ኣብ ንዝክር እንድሕር ኮይና፣ ኣብ ሃገርና ናይ ፈለማ ፊልም ባሩድ 77 እያ። ኣብ ሓቀኛ ዛንታ ዝተመርኮሰት ማለት እዩ፣ ኣብ ሓቀኛ ፍጻሜታት ዝተመርኮሰት። ምስ ደራሲ እዛ ፊልም ዕላል ከነካይድና፣ ክሳብ ፍጻሜ ተኸታተሉና፣ ናብኡ ከስግረኩም እየ። መጀመርታ ተመስገን ስለ ግዜኻ፣ ኣዝየ የመስግነካ። ፊልም ክትደርስ ዘበገሰካ እንታይ እዩ ነይሩ? እስኪ ከምታይ ኢኻ ተበጊስካ? መጀመርያ ነቲ ፊልም ኢለ ኣይኮንኩን ኣዳልየዮ። እቲ ጽሑፍ፣ መጀመርያ ኣብ 1976 ኣብ ህዝባዊ ግንባር ሓርነት ኤርትራ ተወዲበ ከም ሓፋሽ ውድባት። ድሕሪ ዓመት፣ እቲ ውድባዊ ስራሕ እንዳቐጸልኩ ከለኹ ኣብ ኢድ ጸላኢ ወዲቐ፣ 77 ማለት እዩ። ኣብ ውሽጢ ቤት ማእሰርቲ፣ ብፍላይ ኣብዚ ሕጂ ሽዑ ግቢ ዝበሃል ዝነበረ፣ ማርያም ግቢ ዝበሃል ድሕሬና እዩ። ንሕና ተኣሲርናሉ ዝነበርና ግን ግቢ እዩ። እዚ ሕጂ ቤተ መንግስቲ ኮይኑ ዘሎ ማለት እዩ። ሕጂ ኣብቲ ቤት ማእሰርቲ፣ ኣብቲ እዋን ናይ መርመራ ብፍላይ ዝነበረ ኩነታት ብጣዕሚ ሕማቕ እዩ ነይሩ። ኩሉ ኤርትራዊ ቤት ማእሰርቲ ዳርጋ ዘይሓለፈ የለን። ኩሉ ከም ዝፈልጦ እቲ ግፍዕታት ኣብኡ ዝፍጸም ዝነበረ፣ ምስቲ ሽዑ ኣብኡ ዝነበርና፣ ብሓፈሻ ኣነ ንባዕለይ ሕጂ እቲ ኣብኡ ዘጋጠመኒ ኣብቲ መጽሓፍ ዘሎስ ዳርጋ ብሓፈሻ ኣነ ኹን እቶም ኣብኡ ዝነበርና ዘጋጥመና ዝነበረ ግፍዕታት እዩ። ሕጂ ኣነ ንባዕለይ ክሳብ ደም ዝሸይን እየ ተገሪፈ። ንኤርትራ ሕጂ ድሓር ተጋዲለ እየ፣ 10 ዓመት ኣብ ሜዳ ሓሊፈ እየ፣ ግን ኣብ ቤት ማእሰርቲ እየ ተጋዲለላ እየ ዝብል ኣነ ንኤርትራ። ዝያዳ ማለት እየ። ኣብ ሜዳ ሲ ጸላኢ ኣሎ፣ ንስኻ ኣለኻ፣ ጠበንጃ ኣለካ፣ ጠበንጃ ኣለዎ፣ ከም ሰብካ ከም ብጾትካ ኢኻ ማለት እዩ። ኣብቲ ግን ኣብ ውሽጢ ጸበባ፣ ኣብ ውሽጢ ጸላኢ ኮንካ ተሕልፎ ስቓይ፣ ተሕልፎ ገድሊ እቲ ዝመረረ እዩ። ብዝኾነ ንሕና በቲ ዝሽዑ ዝወርደና ዝነበረ ግፍዕታት እንታይ ኢና ንበሃል ነርና ነንሕድሕድና? እዚ ሲ ምሳና ተቐቢሩ ክተርፍ የብሉን። ክዝከር ኣለዎ ንሓዋሩ። ኣብዚ ዝኩሉ ንጭፍጨፍ ኣለና፣ ካባና ፍለይ ኣለዉ፣ ሸኑ ኣለዉ። ንሕና እውን ፅባሕ ንጎ ዕድልና ካብኡ ዝፍለ ኣይኮነን። ግን ኣጋጣሚ እንድሕር ክንወፅእ ክኢልና፣ እዚ ታሪክ እዚ ክፅሕፎ ኣለዎ ካባና። ምናልባት ብሂወት ክወፅእ ዝኽእል እንተተረኺቡ ንበሃሃል ነርና ነንሕድሕድና። ኣነ ዕዳጋ እዩ ነይሩ። ናይቲ ናይ ደርግ ካይዳ እንታይ እዩ? ሎሚ ሞት እንድሕር ክፈርድ ቀኒ፣ ድሕሪኡ እንድሕር ምስቲ ናይ ሜዳ ኩነታት እዩ ድካየድ። ሽዑ ንሕና ኣብቲ ዝነበርናሉ 1977 ከተማታት ሓራ ዝወፃሉ ዝነበረ እዩ። ሕጂ ኣብቲ እዋን እቲ እንታይ ኣደኖ ከመይ እቲ ፖሊሲ ናይቲ ስርዓት ዘዝ በለ 3 ዓመት እዩ ዝፍረድ ነይሩ። ዝተረኽቦ ጭቡጥ ኣነ ሕጂ ፅሑፋት ረኺቦም እዮም። ዘይተረኽቦም ዝተረኽበና ገለ ኩላ 3 ዓመት፣ 3 ዓመት ልዩ ጦር ፍርዲ ቤት ዝበሃል ነይሩ ብዝቃኞ ፍሉይ ቤት ፍርዲ፣ ኣብኡ ሕጂ ሽዑ ዝነበረ ግዜ 3 ዓመት እዩ። ድሕሪና ዝመፁ ከዓ ሞት ከዓ ሓንሳእ ተጀሚራ። ዝተረኽቦ ዘይተረኽቦ ሞት፣ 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 ሞት እዩ። ዝኾነ ኣነ ካብቶም ኣብ መጀመርያ ሽዑ ዝነበርና፣ ሻዕ ኣብታ ናይ መርመራ እዋን ዝነበርና፣ 3 ዓመት ኢና ተፈሪድና፣ 3 ዓመት ተፈሪደ ክወፅእ ክኢለ ማለት እዩ። እቶም ካልኦት ከምኡ ዕድል ኣይረኸቡን። ብፍላይ ኣብ ሰንበል ዘርከቡና ነይሮም። ኣብኡ እቲ ውድባዊ ቃልሲ ዝበሃል እውን ኣብቲ ውሽጢ ቤት ማእሰርቲ ኮንካ እውን ትቕፅሎ ኢኻ። ሕጂ እንታይ ኢና ንበሃል ነርና? ከምቲ ዓንተወይ ዝበልካ፣ ካባና ዝኾነ ዝወፀ ነዚ ክፅሕፎ ኣለዎ፣ ክስንዶ ኣለዎ እዩ ዝበሃል ነይሩ። ሕጂ ካብቶም ኣብኡ ምሳና ዝነበሩ ድሓር ዝተረሸኑ ከም በዓል ብርሃነ ገረመስቀል፣ የማነ ሰጊድ፣ የማነ ፍሳሄ፣ ተስፋዝጊ መብራህቱ፣ መምህር ተኽለኣብ ሓጎስ፣ ዮሃንስ ገብረኣብ፣ ገብረኣብ ጌታሁን፣ ኣበባ ሰሎሞን ኣብ ሓዝሓዝ ነይራ ማለት እዩ። ምስኦም ሕጂ እዚኦም ሓንሳእ ዝተረሸኑ እዮም። ሞት ተፈሪዶም ካብቶም ዕድል ዘይረኸቡ ግን እዚ ምሳና ቅበር የብሉን ዝብሉ ዝነበሩ እዮም። ካልኦት እውን ኣብቲ መፅሓፍ፣ ከም ቀንዲ ካራክተር ገይረ ዝሰመኽዎ፣ ዝመረፅክዎ በየነ ገብረ ክርስቶስ ዝበሃል እውን ነይሩ። ሓደ ነዲኡ እዩ። በዓል ጎዳይፍ ሰራሕተኛ ባራተሎ። ሕጂ ንዕየ ከማን ድሓር ኣቢለ ካብቶም ሽዑ ዝተረሸኑ እዩ ማለት እዩ። ካልኦት እውን ተጋደልቲ እውን ነይሮም፣ ምሩኻት። ንሕና ሓፋሽ ውድባት ኮይንና ኢና ኣቲና። ተጋደልቲ ከዓ ኣብ ሜዳ ተማሪኾም ዝተረሸኑ ከዓ ነይሮም። ተመሳሳሊ ከማና ከምኡ፣ እዚስ ክቕበር የብሉ ምሳና ዝብሉ ከም በዓል ጽገ ስእለ፣ በረቐ ተመልሶ፣ ፈዳይን እውን ነይሮም ከም በዓል ዮሱፍ ዝበሃሉ። ገረዝግሄር ጋይም ሽዑ ካብቶም ሽዑ ዝነበሩ ምሩኻት እዩ። ድሓር ወፂኡ ከማን ሰንበል ኣለም በቃኝ መፅሓፍ ዝፀሓፈ እዩ። ኣብታ ባሩድ ከማን ክስራሕ ከላ ኣጋጣሚ በቲ መንገዲ ሓልፍ ነይሩ። ገሬ ንዓ ኣብዚኣ ኮይንና ኢለ ሓጂ ኣብታ ፊልም ኣነ ከም ምክትል የአስር አለቃ ገመቹ ሰለቹ ነቶም እሱራት እንዳደጉደኩ ገለበለ ከምታ ዝገብሩና ዝነበሩ፣ ዝዋሳእ። ሕጂ ኣብቲ ምግራፍ ካልኣይ ሰብ ስለ ዝደለና ንገሬ፣ ፀዊዕና ሽዑ ለኺና ጸሊም ከም ዝኸውን ጌርና ቅልጽም ከ ኣለዎ። ካብቶም ነቶም እሱራት እንዳገረፉ ዝረኣዩ ምሳይ ኮይኑ ከዓ ገረዝግሄር ጋይም ሽዑ ምሳና እዩ ነይሩ ምሩኽ ኮይኑ። ዝኾነ ኣነ ሽዑ 3 ዓመት ወዲኤ ምስ ወፃኹ ኣብ ሜዳ 1977 እዩ ነይሩ እቲ ፍጻሜ። 1987 ከዓ ጽሒፈ እያ። ኩሉ ግዜ ኣብ ሓንጎለ እያ ነይራ እታ ስታይ። ሜዳ ምስ ወፃኹስ ኣይደቀስኩላን። ሕጂ ነቶም ብጾት ዝብልዎ ዝነበሩ ሓደራ ብምዝካር ጽሒፈ እያ። ድሓር እንደገና ድሕሪ 10 ዓመት ከዓ ኣብ 1997 ፊልም ከም ትኸውን ገይረ እያ። ፊልም ክትከውን ዝኸኣለትሉ ምኽንያት እንታይ እዩ? ቅድሚኡ፣ እቲ ምስ በልና ድሕሪ ናጽነት ናይ መድረኽ ድራማታት ዝወዓዓሉ ዝጅመረሉ ዝነበረ እዩ። ሽዑ ካብ እንግሊዝኛ ዝተርጎምኩወን ሓንቲ ደምን ንብዓትን በዓል ማክዳ ብርሃነ ዝዋስኡላ፣ ሓንቲ በዓል ዕንሹ ጓል ሃቡና፣ ክልቲኤን ተርጒመ ንመድረኽ ኣቕሪበ ነይረ። ቅድሚ ባሩድ። ድሓር ማሕበር ቲያትር ሰዊት ትበሃል መስሪትና ኢና ስታይ ነብል ነርና። ድሕሪኡ ነዚኣ ከዓ ናብ ፊልም ክቀይራ ኢለ ጽሒፈ እያ። ናይ መድረኽ እያ ኣነ ሓሲበ እያ። ድሓር ዳዊት ዘካርያስ ምስኪናይ ሞይቱ ከማን መስለኒ ብዝቐረባ እዋናት፣ ዳዊት ዘካርያስ መፂኡ ሰሚዑ ማለት እዩ። ኣብቲ ድራማታት ንሰርሕ ከም ዘለና ንሱ እውን ኣብ ከምኡ እዩ ዝዋሳእ ነይሩ። እዛ ባሩድ 77፣ እዛ ክስታይካሲ፣ እታ መጽሓፍ ደሓን ኩኑ እንዳ ፍራስ እያ ትብል እታ መጽሓፍ። ስለምንታይ እያ ደሓን ኩኑ እንዳ ፍራስ ተባሂላ? እታ መጽሓፍ እቲ ተኣሲርናሉ ዝነበርና ኣብ ግቢ 12 ሸላታት ዝሓዘት የፈረስ ቤት ትብል ኣላ ነይራ። ናይ ሃይለ ስላሴ ፍራስ ዝእሰሩላ ዝነበሩ እዮም። ዝእሰሩላ ዘይኮነስ፣ እቶም ኣፍራስ ኣብኡ እዮም ገዝኦም እዩ ገለ ነይሩ። ኣብ ውሽጢ ኣዳራሽ እያ። 12 ሸላታት እየን ዘለዋ፣ ሽዱሽተ በዚ፣ ሽዱሽተ በዚ። ቁጽሪ 1፣ ቁጽሪ 6፣ ቁጽሪ 7፣ ቁጽሪ 12 ብርሃን ኣይኣትወን እዩ። እተን ጫፍ ጫፍ ዘለዋ ቁሩብ ብርሃን ኣትወን ማለት እዩ። እቲ ካልእ ጸልማት እዩ። ግፍሒ ናተን ሕጂ ልክዕ ከምዚ ኣነ ሕጂ ዕቅና ነይረ፣ ደው ኢልካስ ጫፍ እትንክፈን ነይረ። ኣብ ከምዚ እተን ሸላታት 12፣ እተን የፈረስ ቤት ዝበሃላ ማለት እዩ። ኣዝየን ጸበብቲ እየን። ኣብ ከምዚኣ ትኣክል ንሓንሳእ ልዕሊ 10 ሰብ ኢኻ ትኸውን። ክትድቅስ እውን ኣይትኽእልን ኢኻ። በብተራ ገሊኻ ኮፍ ትብል፣ ገሊኻ ትኹርመ፣ ገሊኻ ትድቅስ ገለ። ሕጂ እዚ መኣስ እዩ መርመራ ምስ ወዳእካ እዮም ብሓንሳእ ዝገብሩኻ እምበር፣ መጀመርያ ምስ መጻኻ መታን ክትደሃል፣ ሞራል ከይትረክብ፣ ዝመኽረካ መታን ነንሕድሕድካ ከይትደዓዓስ፣ ከይትመኻር፣ በይንኻ እዮም ዝኣስሩኻ። ኣብቲ ጸልማት በይንኻ ኢኻ ተሕልፎ። ድሕሪኡ ድሓር ምስ ቀበጹ፣ መርመራኻ ምስ ወዳእካ፣ ድሓር እዮም ናብቲ ካልእ ዝሕውሱኻ ማለት እዩ። ብዝኾነ እታ እንዳ ፍራስ ዝብል ኣርእስቲ ዝሃብኩዋ ብኣያ የፈረስ ቤት እያ ትብል። ድሕሪ ናጽነት ምስ መጻና ሽዑ የፈረስ ቤት ነይራ። ድሕሪኡ ናብታ ፊልም ክንሰርሕ ተፈቒድልና ምስ መጻና፣ እታ ታቤላስ ኣብኡ ተጸጊዓ ጸኒሓትና። የፈረስ ቤት ትብላ ሽዑ ንዓኣ ከም ዝነበረታ ሰቒልና፣ ልክዕ ኣብታ ቦታ ኢና ሰሪሕናያ ማለት እዩ፣ ነታ እንዳ ፍራስ። ደሓር ባሩድ 77 ዝብል ሽም ግን እንታይ እየ ሂበያ? ኣብቲ ሽዑ ዝነበረ፣ ነቲ ሽዑ ዝነበረ ናይ 1977 ዝሓልፍ ዝነበረ ቃልሲ ናይ ሓፋሽ ውድባት፣ ብፍላይ ኣብ ውሽጢ ቤት ማእሰርቲ፣ ንዕኡ ተንጸባርቕ እያ ኢለ ስለ ዝሓሰብኩ እየ። እቲ ባሩድ ዝተባህለሉ ሓፋሽ ኩሉ ግዜ ደፋኢ ሓይሊ እዩ። እቲ ሰውራ ሕጂ ኩሉ ግዜ ደፋኢ ሓይሊ የድልዮ እዩ። ነቲ ተጋዳላይሲ ንዕኡ ዘወንጭፎ ንቕድሚት የድልዮ እዩ። ሕጂ እቲ ባሩድ ሓፋሽ እዩ። እቲ ነቲ ሰውራ ዝደፍእ ዝነበረ እቲ ቃልሲ ናይ ሓፋሽ ኣብ ቤት ማእሰርቲ ይኹን ኣብ ውሽጢ ከዓ እቲ ናይ ሓፋሽ ቃልሲ በቲ እዋን ከዓ 77፣ ባሩድ 77 ኢለ እያ ደሓር ኣብ ፊልም ዝተቐየረት። ግን ብካብ መሰረቱ ኣብታ መጽሓፍ ደሓን ኩን እንዳ ፍራስ እያ ትብል። እዚ እንዳ ፍራስ ስለ ዝነበረ እቲ ቦታ እዩ ከዓ እንዳ ፍራስ ተባሂላ ማለት እዩ። ኦኬ። እቲ ዘጋጠመካ ብመልክዕ ስነ ጽሑፍ ክትጽሕፎ እንድሕር ኮንካ፣ ኣትሊስት ወይ ገለ ናይ ስነ ጽሑፍ ኣምር ክህልወካ ኣለዎ። ካበይ እዩ ዝብገስ ናትካ? ነይርካ ድዩ ናይ ስነ ጽሑፍ ኣምር? እወ፣ ከምዚ ነብሰ ናእዳ ዘይኮነ፣ ንፉዕ ኣንባቢ እየ ነይረ። ስቲል እውን ዋላ ሕጂ ሜዳ፣ ዋላ ኺድ ውዒልካ መንገዲ ደኺመ ድቃስ ኣይመጻንን እዩ። ብላምባዲና ሓንቲ ፔጅ፣ ክልተ ፔጅ ክግንጽል ኣለኒ፣ ከንብብ ኣለኒ፣ ዋላ ሜዳ፣ ዋላ ብርሃን ኣብ ዘይብሉ እንተዘይኮይኑ ድቃስ ኣይመጻንን ነይሩ። ሕጂ እውን ኣንብብ፣ ሕጂ ሓቂ ዘረባ ኤሌክትሪክ ምስ ትኸይድ ትመጽእ ገለ፣ እንድሕር ከይዳ ብዙሕ ኣይግደስን እየ። ማለትሲ ኣይሓርቕን እየ። እዚ መጽሓፍ ስለ ዘሎ፣ ነቲ መጽሓፍ ከንብብስ ዕድል እረክብ። ሕጂ እኳ ቁሩብ ክስታይ እምበር፣ ኣቲ ኤቭሪ፣ ኣብዚ ነፍሲ ወከፍ ወርሒ ምስታ መሃያ ሓንቲ መጽሓፍ ክገዝእ ኣለኒ ዝብል ክስታይ ነይሩኒ፣ ዋላ ኣለኒ ማለት እዩ። ኣብታ ገዛይ ኣለኒ መጽሓፍቲ፣ ክንዲዚኣ ትኸውን መሊኣ ኣላ። ብውሕድ 1000 መጽሓፍትስ ኣብታ ገዛይ ክህልወኒ ኣለዎ። ከምኡ እየ ድብል፣ ምናልባት ኣይኣኽላን ይኾና እምበር፣ መጽሓፍቲ የንብብ ነይረ፣ የንብብ እየ። ሕጂ ንሱ እዩ ነቲ ንክጽሕፍ ሓጊዙኒ ክኸውን ዝኽእል። ሓጊዙኒ እዩ ሓቂ ዘረባ። ምኽንያቱ እንድሕር ተንብብ ኮይንካ ንስኻ እውን ቁሩብ ባህጊ ሓድረካ እዩ ናይ ምጽሓፍ። ብኸምኡ እዩ። ስለዚ እዩ ማለት እዩ ንፉዕ ጸሓፊ ክትከውንስ ንፉዕ ኣንባባይ ክትከውን ኣለካ። ያ፣ ያ፣ እወ፣ እወ፣ ርግጽ፣ ርግጽ። ሕራይ፣ ባሩድ 77 ናይ መጀመርታ ፊልም እያ ኣብ ሃገርና። እወ። ክትሰርሕዋ ከለኹም ዝነበረ ብድሆታት፣ ናይ ፊልም ድሕረ ባይታ ኣይጸንሐን ኣብ ሃገርና። እንታይ ብድሆታት ነይርኩም እስኪ? ናትና ሽዑ እንታይ እዩ እቲ ወኒ እንድዩ፣ ወኒ ክብለካ ከሎ ንገንዘብ ዝሓስቦ የለን። ዳርጋ እውን ተኸፊልና እውን ክንብል ኣይንኽእል ኢና። ዝግደሰሉ እውን ሰብ እውን ብዙሕ ኣይነበረን። በቲ ስምዒታት ሕጂ ሜዳ ኣብ ዝኾነ፣ ከምዚ ናይ በዓላት ክኸውን ከሎ፣ ባሕቲ መስከረም ድዩ፣ ገለ ድዩ፣ ህዝባዊ ከምዚ በዓላት ክኸውን ከሎ፣ ዋላ ናይ ምዝንጋዕ ስዋ ክትገብር ከለኻ፣ ተዋስኦታት ትሰርሕ ኢኻ፣ ድራማታት መስሓቅ ድዩ ገለገለ። ሕጂ ካብኡ ንሱ ስለ ዝጸንሓና እቲ ኣንፈት ምስ ኣተና ከዓ እዚ ድራማታት ናይ መድረኽ ጀሚርና ማለት እዩ። ድሓር ከዓ ናብቲ ናይ ፊልም ክንሰግር ከለና ከም ዝብለኪ ዳዊት ዘካርያስ ፊልም እሞ ዘይንገብራ ምስ በለ ጉድ ጽቡቕ ኢለ ብኸመይ ንገብራ ቢልና። ሕጂ እቲ ተኣኻኽባና ኣብታ ማሕበር ቲያትር ሰዊት በትን በቲ ኢና መፂና ማለት እዩ። በዓል ብርሃነ ዘካርያስ፣ በዓል ማክዳ ብርሃነ፣ በዓል ተኪኤ ገብረ ህይወት፣ ኣማኑኤል ገብረ ህይወት፣ ካልኦት ምቅንሹ፣ ርግኣት ተኽለ፣ ገለ ኮይንና ኢና ተኣኻኺብና። ሕጂ ብዛዕባ ሰለ፣ ብዛዕባ ገለ ዝሓስብ ገለ እዩ ጥራይ፣ ተወዲኡ እቲ ስራሕ ገለ ኢኻ ተብል ማለት እዩ። ሕጂ ሽዑ ኸዓ ኩሉ ሰብ እዩ ዝተሓባበረካ። ሓቂ ዘረባ እዚኣ ከምዚኣ ኦፊስ ደሊና፣ ኩመይ ከምዚኣ ደሊና፣ ጠበንጃ ደሊና ውሰዱ። ገለ፣ ሕጂ ኩሉ ሰብ እዩ ዘተባብዓካ ሓቂ ዘረባ። ሕጂ ብዘይ ጸገም ኢና ኣቢልና እቲ ዘድልየና ነገራት ሲ ብቐሊሉ ኣብዚ ክንረኽቦ ንኽእል። ካብዚ ኣብነት ኣብዚ ኣዳራሽ ኢና ንላመድ ነርና። ሽዑ ፍሪ ሎሚ ዘእትወካ የለን ማለት ሲ ክስታይ ኣለዎ። ኣብ ዝኾነ ነገር ከድካስ ቢሮክራሲ ኣበዝሖ እዩ። ንክስቶ በሎ፣ ንክስቶ በሎ፣ ንክስቶ በሎ ኣሎ። ሽዑ ግን ኩሉ እዩ ዘተባብዓካ፣ ኩሉ ኣጆኻ። ሕጂ ዳርጋ ብሆይ ማርያም ሓግዝና እያ ተሰሪሓ ማለት እዩ። ዝኾነ ብኸምኡ ኢና ሰሪሕና። ኣብኡ ክትዋስኡ ከለኹም ከ ኣብ ነፍሲ ወከፍ ስእሊ እንታይ ነይሩ ተዘክሮታትካ፣ ስምዒትካ? ንስኻ ከም ነቲ ህይወት ሓሊፍካዮ ኢኻ ኣብ ጽሑፍ በጺሕካ። ኣብ ነፍሲ ወከፍ ስእሊ እንታይ ይስምዓካ ነይሩ? ሕጂ ኣነ ንኣብነት ካብታ ክስታይ ንላዕሊ ካብታ ምጽሓፋ ነታ ደሓንኩን እንዳፍራስ ነታ ባሩድ ዝያዳ ታብኣ ምውስእ እያ ንዓይ ዝያዳ ዕግበት ትህበኒ፣ ተሐጉሰኒ። ክዋሳእ እውን ኣይሓሰብኩን። ብኸመይ እየ ተዋሲአ? ኢዮብ ዝበሃል ኣሚቸ ነይሩ። ኣብኣ ናይ ዋርድያ ኮይኑ ዝዋሳእ። ሕጂ ቁሩብ 3 ወርሒ፣ መቸም 4 5 ወርሒ ወሲዳ ክትከውን ትኽእል፣ ግን 2 3 ወርሒ ምስ ገበርና ተስፋ ቆሪጹ። ክላ እዚኣስ ተብል ኣይኮነትን፣ ኣይትሰኣልን እያ ኢሉ ብሓጺሩ ክኸውን ይኽእል እዩ። ከተሓድሕድ ጀሚሩ በብቁሩብሲ የወክር። ሕጂ እቶም ተዋሳእቲ ኸዓ፣ እቶም ካልኦት ከዓ መሳርሒ ትስእኑ። ሕጂ ንዓባ ሸፍነልና ብሉኒ። ንስኻ ስለ ትፈልጣ፣ ባዕልኻ ስለ ዝጸሓፍካያ ንዓ ብሉኒ፣ ኣነ ኸዓ ይኣቱ። ክሽፍነሎም እንዳበልኩ እየ። በብቁሩብ ኢዮብ ኣዝሊቑ። ሕጂ ካልእ ሓድሽ ካበይ ኢና ክነምጽእ? ስእሊ ቀሪቡ። ስለዚ፣ ባ፣ ንዓ በጃኻ ጽቡቕ ኣለኻ፣ እተዋ፣ እተዋ ኢሎም ኣተባቢዖምኒ። ኣትያ፣ ብኸምኡ ኣትያ። ሕጂ ሽዑ ልክዕ እቲ ዝገብሩና ዝነበሩ፣ እቲ ዘሎ ፍጻሜታት ብዙሕ ከማን ጎዲልዎ ኣሎ። ኣነሲ ከምቲ ዝድለ ከማን ኣነ ብሕጂ እውን ናተይ ዋላ ብውልቂ ኣብኡ ደይተጠቐሰ ክጽሕፎ ዝምድብ ኣሎ ማለት እዩ። ኩሉ እቲ ዘጋጥመና ዝነበረ ገለ እሱ ሓፈሻዊ ጽሙቕ ኣቢልካ እዩ። ሕጂ ብኡ ከም ገመች ሰለች ኮይነ ክዋሳእ ከለኹ ቶታል ኣብ ስምዒት እየ ዝኣቱ ነይረ። ሕጂ ኩሎም ዋላ በዓል ፋሲል ገለቶም ተዋሳእቲ ክሃርሞም ከለኹ በዓል ርግኣት ሓንሳእ ስሒተ ኣብዚ ተምሃርሞም፣ ሓንሳእ ገለ ሃርሞም። እቲ ካሜራማን ጠጠው ክብል ከሎ ክበልዑኒ እዮም ደልዩ ነይሮም። ኣታ፣ ከዛ ሃሲኻና፣ ከምዚ ጌርካና ገለ። ኣነ ኸዓ ኣይፍለጠንን እዩ። ኣብቲ ምህራም፣ ኣብቲ ገለ፣ ልክዕ ከምቲ ዝገብሩና ዝነበሩ ገለ ዓይነት እዩ። ሕጂ ክንደይ ቆይቋ ገለ ብል ነይሩ። ግን ዝገርመኪ፣ ኩሉ ብስምዒት፣ ብድሌት ዋሳእ ስለ ዝነበረ ይጻወሮ ነይሩ። ሕጂ ርግኣት ተኽለሲ፣ ኣብኡ ሕጂ ጥዋሳ ርአ፣ ገለ ርአ፣ ገለ እዩ። ሕጂ ሰብ እየ፣ ሎሚ ከምኡ ኢላ መን ትሰርሓልካ ትኽእል? ኣይትሰርሓልካን እያ። ሕጂ ሽዑ ኣነ ነቶም ልክዕ ከምቲ ነተን ደቂ ኣንስትዮ ዝገብርወን ዝነበሩ፣ ካብ ሸላ ኣውፅአ ይጋሰሳ እየ። ኣብቲ ፊልም እውን ኣሎ፣ ሕሉፍ ዝብል እዩ። ሕጂ ሽዑ ፀዊዐ ክጋሰሳ ከለኹ፣ ሻርኔራኻሲ ኣይፈታሕካየን፣ ኣይከፈትካየን ኢላትኒ። ሶ ኢልካ ኢኻ ተብል ነርካ፣ ሕጂ ተዋስኦ ክመስል ኢላትኒ። እቲ ሰኣላይ ፖዝ ምስ ገበረ፣ ኣብዚ ክትጋሰሰኒ ከለኻስ ሻርኔራኻ ከይከፈትካ፣ መድሞን ከይከፈትካ ኢኻ ሶ ኢልካ ፀጊዕካ ነርካ ሕጂ ኢላትኒ። ኣብቲ ኔክስት ኣሪመያ ኸውን እየ፣ ሽዑ ሻርኔራ ኣውፅአ፣ ገለ ገለ ብዙሕ ዋላ ኣይረአስ። ሕጂ እንታይ እዩ ንክፅብቐልካ፣ ዋላ እቲ ኩሉ ዝግበር ዝነበረ እቲ ተወፋይነት እዩ ማለት እየ። ኣነ ኸዓ ስለ ዝነበርኩ፣ ኣባይ ዝወረደ ስለ ዝኾነ፣ ኣብ ልዕሊ ብፆተይ ዝወረደ ስለ ዝነበረ፣ ብስምዒት እየ ዝሰርሕ ነይረ። ካብታ ምድራስ ንላዕሊ ኸዓ፣ እታ ኣብ ገመቹ ሰለቹ ኮይነ ዝተዋሳእኩዋ ተሐጉሰኒ። ሕጂ ኣብ ኢምፔራ ሓደ እዋን ትረአ ነይራ፣ ክልተ ዋልሲ በዚ ኮፍ ኢለን፣ ኣነ ኸዓ ኣትየ ርኢ ነይረ። ባ፣ ዝርጉም ኣምሓራይ፣ ካበይ ከምፅኦሞ፣ ካበይ ረኺቦሞ ገለ ኢለንሲ ንዓየ እንደብላ ነይሩ። ከምኡ ገይሩ ቅጥቅጦ እንታይ ዓይነት እዩ? ካበይ ረኺቦሞ ገለ ብላ ገለ። ድሓር ምስ ተወልዐ እቲ ሉቸ ገለ ነጊረ እየ። ሽዑ ስቕ ኢለ ክሳብ ዝብሉ ሽዑ ፖዝ ምስ ኮነ እቲ መፅሓፍ ዕረፍቲ ህዋእ ማለት ሰንቢደ። እስኻ ኢኻ ብሓቂ? እወ ኣነ ኢለን። ሕጂ ብዝኾነ ሲ ብኸምኡታት እያ ተሰሪሓ። ባር 77 ስምዒት። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካየዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ናብቶም ኣብኡ ተሳተፉ ተዋሳእቲ ከኣ ከነብል፣ ብኸመይ መገዲ እዮም ተመሪጾም? እንታይ ኣብ ግምት ኣእትዮም ተመሪጾም? ብልክዕ ከ ተላቢሶምዎ ዶ? እዋ እዋ ከምኡ እየ ዝብል። ምኽንያቱ እንታይ መሲለካ፣ ሓደ ቅድሚኡ እተን ኣብ መድረኽ ዝሰራሕናየን ገለ ኣፋሊጠናና እየን። ጽቡቕ መን ኣበይ ከድምዕ ይኽእል ገለስ መገምገሚ ኮና ከ እተን ጓል ሃቡና ባር 77 ገለ። እቶም ካልኦት ከኣ ብገለ ዝመጹ ከኣ ነይሮም፣ ከም በዓል በረኸት ዮውሃንስ ድሓር ናባና ዝመጹ ነይሮም። በቲ በቲ ኢሎምሲ ተመክሮታት ዘለዎም እዩ። ግን ከም ዝብለኪ ኩላ ኣብኣ መጀመርያ ገሊኣ ገመቹ ኮይና ከማይ ኮይና ዝጀመረት ነይራ፣ ገሊኣ ከም ገለ፣ ገሊኣ መርማሪ ዝኾነት። ኣብቲ መስርሕ ኢና ድሓር እናተዓራረና ከይድና። ሕጂ ብርሃነ ዘካርያስ እዚ ወዲ ውድራ ንሱ ሕጂ መርማሪ ኮይኑ ተዋሲኡ፣ እቲ ኣብኣ ዳይሬክተር ኮይኑ ዝተዋስአ እዚ ዮሃንስ፣ በረኸት ዮሃንስ ተሰዊኡ እዩ። ሕጂ ንሱ እውን መርማሪ ኮይኑ እዩ ዝዋሳእ፣ ካልኣዩ። ሕጂ ዕንሹ ንኣብነት ኣብታ ናይ ርግኣት ቦታ ነይራ ትኸውን፣ ድሓር ናብቲ ተብል ርግኣት ኣብቲ ሕጂ ብዝኾነ ሲ ኣብቲ መስርሕ ኢና ሽዑ እንዳረኣኻ እቲ በቦትኡ ከም ዝሕዝ ገለ ተገይሩ። ኦኬ፣ ብልክዕስ ተላቢሶምዎ ነቲ እወ እወ፣ ኣነ ከምኡ እየ ዝብል። መቸም ኣደኖ እቲ ተዓዛቢ እቲ ኦድየንስ ዝያዳ ባዕሉ ኣለዎ እንዲ እቲ ፈራዲ እቲ ሓፋሽ እንዲ። ኣነ ግን ኣደኖ ጽቡቕ ኣቢሎማ እየ ዝብል ኣነ። ተሰሪሓ ተወዲኣ ናብ ህዝቢ ምስ ተዘርግሐት ከ እንታይ ዓይነት ርእይቶ መጺካ? እባ ጽቡቕ እቲ ግብረ መልሲ ኣነ ዝከረኒ ኣብ በዓል ኢምፔርዮ ሲ እቲ ጎደና ሰብ መሊኡ ማኪያ እየን ተዓጊተን ነይረን ምሕላፍ ስኢነን ሰብ ርእዩ ክሳብቲ ርእዩ ዝወፃሉ ኣብታ ቀዳማይ ምርኢት ርእዩ ወዲኡ ሰብ ክሳብ ዝወፅእ እቲ ጎደና ብሪጋ ተዓፅዩ ነይሩ። እቲ ማርሻቤዲ መሊኡ ሲ እቲ ጎደና ከማን ሰብ ምሕላፍ እዩ ዝኽብል ነይሩ ማለት እዩ። እቲ ናይ ብሓቂ እዩ ዘሐጉሰካ ከምኡ ኢሉ ክርእየልካ ሰብ ተፀቓቒጡ ተሃንጥዩ ክብል ካብኡ ዝዓቢ ክስታይ የለን። ኣነ መቸም ናይ ብሓቂ ተሓጒሰ ማለት እየ። እቲ ኩሉ ምስቲ ብፆት ንብሎ ዝነበርና ምስቶም ኣብኡ ዝተረሸኑ ኣብኡ ዝተረፉ ክንደያ ማለት እዋእ ምልስ ኢሎም እንተዝርእይዎ ትብል። እቲ ብዝኾነስ ኣይተሰውኡን ኣይሞቱን እየ ዝብል። ምኽንያቱ እቲ ሓፋሽ ብግቡእ ርእይዎ ኣንፀባሪቕዎ ፈትይዎ ነቲ ዝነበረ ታሪክ ሲ ብዓይኑ ክርእዮ ክኢሉ እዩ። ከምኡ እዩ ነይሩ። ሰብ ብሪጋ እዩ በቃ ብሪጋ እዩ ነይሩ እቲ ስታይ ማለት እየ። ሽልማት ራእይሞ ዝገርመካ ኣነ ሽዑ ኣብ ከተማ እየ ነይረ። ኣታ እስኻ ኣብዚ ከተማ እስኻ ዝወር ትብል ኣለኻ ኣብቲ ከዓ ባሩድ ተሸሊማ ሲ ሽምካ ፅዋዕ ኣሎ ገለ ኢሎምኒ። ዋ ፅቡቕ እንኳዕ ተዓወተት ገለ ገለ ኢለዮም። ሽዑ እቲ በዓል ፍራንኮ ሳርዴላ እዮም ተቐቢሎምዋ ነታ ተቐቢሎምለይ ዋላ ብሽመይ ይኹን እታ ክስታይ ኣላ ብገዛ እታ ሓወልቲ ኣላ 15,000 ከዓ ነይራታ። 15,000 ኣዝዩ ብዙሕ እዩ። ደሓን እየ ከዓ ዶ ብዙሕ ክስታይ ኣይብልኒ። ኣብኣ ከለዋ ምፅእ ምስ በላ ንኩላትና መቐል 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 ኣቢለ ከምዚ ዓመት ዘየብልዕስ ዓመት ዘዛርብ ዝኾነ ሰብ ብዛዕባ ሰልዲ ክዛረብ ኣይደልን። ኩሉ ከዓ ስለ ዝተወፍየ ኣልና እቲ መቐል ኣቢልናያ እቲኣ ግን ኣላ ኣብ ገዛይ። ዝገርመኪ ሕጂ እንታይ ዘኪረ ፍራንኮ ሳርዴላ ሰኣላይና እዩ። ካልኦት በዓል ተመስገን ፀሃየ ዝበሃል ነይሮም፣ በዓል ግርማይ ምስኪናይ ሞይቱ ቅድሚ ቁሩብ ዓመታት ኤዲተር ናይታ ፊልም እዩ። ኩሎም ኣብኣ ዳርጋ ደይተዋስአ የለን። ካሜርኡ ገዲፉ ሳርዴላ፣ ፍራንኮ ሳርዴላ ክስታይ ኮይኑ እዩ ተዋሲኡ። ካድሬ ናይ ደርግ ኮይኑ ኣብኡ እንዳጨርሖ ከሎ ተሳኢሉ ማለት እዩ። ናስ እቲ ስምዒት ዝነበረ ተመስገን ፀሃየ ነታ ክስታይ ሞኒተር እዩ ዝገብር ነይሩ፣ ይከታተል ገለ። ሓይስ ኣርኣዩ ኢሉ ፈዳይን ኮይኑ ተዋሲኡ። ንፍራንኮ ኣብኡ ዝቆትሎ ኣብታ ፊልም ሕጂ ተመስገን ፀሃየ እዩ። በዓል ግርማ ይብከሉ። ኩሉ ሲ ዋላ እቶም ሰኣልቲ ከይተረፉ እዮም ነቲ ስራሕ ተሳቲፎሞ ብስምዒት ኣትዮሞ ማለት እየ። ጽቡቕ ናይ ሓባር ስራሕ እዩ ነይሩ ክብል ኢለ እየ። ኦኬ። ነቲ ዝነበረ ግፍዕን መግረፍትን ተጻዊርካ ክትወፅእ ምኽኣልካ እንታይ እዩ ነይሩ እቲ ምስጢሩ እስኪ? እዋ፣ ሕጂ እዋ፣ ኣነ ኸማን ጻወረ ይበልኩን ሓቂ ዘረባ። ኣሲ ትሰምዕ ኢኻ፣ ከምዚ ገይሮም ምስ ኸጥቆጡኻ፣ ምስ ኣበሉኻ ገለ ብዘይ ልብኻ ኢኻ ትዛረብ። ዝዛረብ ከዓ መሊኡ ነይሩ ሓቂ ዘረባ፣ ብዘይ ልቡ። እቲ ማህረምቲ ከምዚ ክትፀውዮ ቀሊል እዩ ገለ ዝበሃል ከምኡ እዩ። ሕጂ መርማሪኻ ኣይኮነን ዝገርፈካ። ኣይ፣ ሕጂ መርማሪ ኣይኮነን ዝገርፈን። መርማሪ ወረቐት ሒዙ ጥራይ መምርሒ እዩ ዝህብ፣ ጠጠው ኢሉ እዩ ዝረአ። በልዎ ጥራይ እዩ ዝብል። እቶም ዝገርፉኻ ዓፋኝ ጓድ ዝበሃሉ ነይሮም። ካብ ሓይሊ ኣየር ዶ፣ ካብ ኔቪ ዶ፣ ካብ ገለ ዝተዋፅኡ ቀጻማታት ክስታይ ዘለዎም ኣብዚ ከተማ ሰብ ሓሓዲቖም ዝርሽኑ፣ ዝቆትሉ ንሶም እዮም እቶም ዝገርፉኻ። ክሃድኑ ውዕሉ ሰብ ኣብኡ ከዓ እቲ ቀንዲ ናይ ምግራፍ ስራሕ ብኣኦም እዩ። ሕጂ እንታይ እዮም ዝገብሩ? መታን ከይተፅሞም ጨርቂ እዮም ዝውትፉልካ። ኩዕሶ ከምዚ ካልሲ ኣብ ኣፍካ ውትፉልካ። ልክዕ ከምታ ኣብታ ባሩድ ዘላ ከምዚ ገይሮም እዮም ዝግብጡልካ ማለት እዩ። ሕጂ ዓይንኻ ከዓ ዕሙቱኻ እዮም። ትዕመት ኢኻ። ስለምንታይ እዮም ዝዕሙቱኻ? ፅባሕ ንግሆ ከም ገለ ኢልካ እንተወፂኻ ከይተለልዮም። ከይተለልዮም እሞኒ ብፈዳይን ገለ ከይተቕትሎም ማለት እንዲ። ሕጂ ዓይነይ ዓሚቶምኒ፣ ኣብዚ እትዮምለይ። ሕጂ እቲ ድምፂ ጥራይ ኢኻ ትሰምዕ። ሕጂ ክገርፉኻ ከሎ ከምዚ ክስታይ ኣይኮነን። ክሳብ ረሃፅ ረሃፅ ዝኾኑ ጓድ ኣውፃዮ ጃኬትካ፣ ከብርየካ፣ ሓንሳእ እስኻ ክዓርፍ እንዳበሉ እዮም ዝኽትኩትኻ። ከምዚ ኢልካ ኣይኮነን፣ እቲ ትንክፍ ትንክፍ ኣይኮነን። ክሳብ ረብሪቦም፣ ደኺሞም፣ ተባራሪዮም ዝኸዱ እዮም ዝገርፉኻ። ከምኡ እየ ተገሪፈ። ከይዶም ሽዑ ናይ ምሕሩኻን እዮም። ከይዶም ኸዱ፣ የዕርፉ። የዕርፉ፣ ኣዕሪፎም ከተማ ድዮም፣ ገለ ድዮም፣ ኣደኖ ኣበይ ከም ዝኸዱ፣ እቶም ዓፋን ጓድ ዝበሃሉ እቶም ዝገርፉኻ። ከይዶም ድሓር ተመሊሶም፣ ንስኻ ከማይ ኢልካ ኢኻ ትውዕል። ጠልጠል ኢልካ ትውዕል ከማ፣ መፂኦም ከዓ ሓመድ እዮም ዝገብሩኻ። እታ ድመረረት the first day እያ፣ እታ ናይ መጀመርያ። ቅድሚ ኣብ ሻድሻይ መደበር እዮም ወሲዶምኒ፣ ኣብ ገዛውትና ገዛ ማንዳ ስለ ዝነበረ፣ ካብኡ ኣብ ካርሸሊ ዝብልዎ በዚ ክስታይ፣ ኣብቲ ካርሸሊ ኣብኡ እውን ተሃሪመ ማለት እዩ። ከምዚኣ ግን እዛ ናይ ግቢ እታ ዝመረረት እታ ናይ መጀመርያ መዓልቲ እያ። ምክንያቱ ክሳብ ዝደኽሙ ዘፍ ዝብሉ እንዲዮም ዝሃርሙዋ፣ ድሕሪኡ ተስፋ እንዳቆረፁ እዮም ዝኸዱ ንሶም። ብዝኾነ ኣነ ንዓይ እንታይ እዩ ዝያዳ ከማን ክስታይ ወሲኹለይ፣ ከምኡ ኢለ ምስ ተገረፍኩ ድሓር ረብሪቦም ደጉዲጎም እቲ መርማሪ ሒዙኒ ናብ ኦፊስ፣ ናብቲ መመርመሪ ክኸይድ ከሎ እቲ መግረፊ በይኑ እዩ። ከምዚ ኣንደርግራውንድ ዓይነት ወሪድካ ክስታይ እዩ ዘብል። እቲ ቤት ፅሕፈት ግን ጥዑይ ቤት ፅሕፈት እዩ። እቲ መርማሪ ዝቕበለካ፣ ቃልካ ዝቕበለሉ። ሽዑ ካብቲ ጀሚርካ፣ ካብቲ ኣፍ ደገ ኣብዚ ሚክ ዘለዎ ኣብኡ እየ መፂአ ኮፍ ኢለ፣ እቲ መርማሪ ኣብዚ ኣሎ። ሕጂ እቲ ናይቲ ክስታይ ደም፣ ኩሉ ደም እዩ ኮይኑ እቲ ሲሚንቶ ናይቲ ረጊፀዮ ዘበልኩ። ድሓር ኮፍ ምስ በልኩ ከዓ ደም ብስርዓት እዩ ዓቂሩ። ኮፍ ምስ በልኩ ከዓ ደም ዓቂሩ እዩ። ሕጂ ንምንታይ እዩ ከምኡ ኮይኑ? ፃዕዳ እግርካ ኣይኮነን ደም ዘውፅእ። ንሱ ልክዕ ከም ዝኸበሮ እዩ ክስታይ፣ ይበስል እዩ በቲ መግረፍቲ። ኣፅፋርካ ተተጀሊዑ እዩ፣ ኣፅፋረይ ተተጀሊዑ እዩ ከይዱ። ሕጂ ንባቱ እዩ እቲ ደም። በቲ መግረፍቲ ክገርፉኻ ከለዉ ጫፍ ምስ ረኽቡኻ ስሒቶም ጅልዕ፣ ጅልዕ፣ ጅልዕ ኢሉ እዩ ዝኸይድ። ሕጂ ብኸምኡ ፅፋረይ ዳርጋ ከይዱ እዩ ነይሩ ኩሉ። ሕጂ በቃ ዋላ ከማን ሓቂ ዘረባ ከምዚ ክስታይ ዘይኮነ፣ ኣብታ ህሞት እቲኣ ከማይ ዝተገርፈ ኣይነበረን። ጃኬተይ ነይራ ሓንቲ ከምዚ ሽዑ ሓዳሽ ላንግለ ደም ንደም እያ ኮይና። እቶም ምሳይ ዝነበሩ ሕጂ ኣብ ሽወደን ኣሎ፣ ካብቶም ደሓር ዝወፁ ብርሃነ ተኽለ በኹረፅዮን ዝብሎ፣ ተሜ፣ እታ ጃኬት ካብ ሃበኒ ይብለኒ ነይሩ፣ ምርመር ክኸይድ ከሎ። ምኽንያቱ ደንጊፆም ገለ ነቲ ደም ሪኦምሲ እንተገደፍዎ ኢሉ እዩ ከምኡ ዘብል ነይሩ። ሕጂ ብዝኾነ ኣነ ድሓር ርኤ ደም ንደም ኮይኑ ገለ ድሓር እቲ መርማሪ ኣስር ኣለቃ ኣባይ እዩ ዝበሃል ነይሩ። ትግራዋይ። እቲ ሓለቓ ናይቶም መርመርቲ ከማን ኣምሳ ኣለቃ ኣባይ እዩ ዝበሃል። ተጋሩ እዮም። ዝክሮም እየ ጽቡቕ ገይረ። ሕጂ እቲ ኣስር ኣለቃ ኣባይ ከምዚ ኢሉ ቃለይ ገለ ተቐቢሉ ገለ መለ ገለ ሓንቲ ክገብር ኣይክእልን እዩ። ምኽንያቱ እቲ ኩሉ ሕሊፈ እቲ ማግረፍትን ገለን፣ ሕጂ ሽመይ ገለ መጺኡ እቲ ኣምሳ ኣለቃ ኣባይ መጺኡ። መጺኡ እቲ ደም ርእይዎ ካብቲ ኦፊስ። ኣታ ኢልዎ ነቲ ኣስር ኣለቃ ኣባይ ማለት እዩ። ናይ ልቡ ድዩ? ግን ናይ ልቡ ክኸውን ኣለዎ እምበር፣ ኩሉ ሰብ ከዓ ሓደ ኣይኮነን ሓቂ ዘረባ። ከምዚ ጌርኩም ትገርፍዎ ትርኢ ኣለኻ። ንዓ ኺድ በጃኻ ገለ ካብቲ መሐከሚ ምጻሉ ኢልዎ ማለት እዩ። ኣምሳ ኣለቃ ኣባይ ተሓላፊኦም። እንታይ እሞ ኣብይና እንዲ እሞ እንታይ እሞ ክንገብር? ምዝራብ እንዲ ኣብይና ገለ ገለ ኢልዎ። ኪድ በል ኣምጻሉ ኢልዎ። ከይዱ ከምጻለይ ማለት እዩ። ፋሻ ገለ ገለ ከምጻለይ ከይዱ እቲ ኣስር ኣለቃ ኣባይ እቲ መርማሪ ድሓር ሽንቲ ተወዲኡ። ነቲ ኣምሳ ኣለቃ ኣባይ ሕጂ ክሸይን ደልየ ኢለዮ። ዓና ሕራይ ኢልኒ ውፅእ ኢልና ሳዕሪ ማዕሪ እዩ እቲ ስታን። ምስ ሸንኩሲ ደም፣ ቀይሕ ደም። ሕጂ ኣነ መሊሰ ክስታይ ኮይነ። ማለት እንታይ እዩ እቲ ስታይ እንድሕሪ ተገሪፍካ ኣቢልካ ገለሲ ኣይትወልድን ኢኻ ገለ ከምኡ ኢኻ ትሰምዕ። ሕጂ ዋላ ኢለ ዋላ ወፂአ ከማንሲ ህይወት የብለይን ማለት እዩ ኣነ። ኣነ ከምዞም ውላድ ገለ ዝፈቱ ቢግ ፋሚሊ ክህልውን ዝደሊ ዓይነት ሰብ እየ ነይረ። ስቲል ዋላ ማለት እዩ። ሕጂ እቲ ደም ምስ ረኣኹ ምስ ሸንኩሲ መሊሰ ክስታይ ኮይነ። ክላ ዋላ ሓንቲ ከማን ዋላ ተረሸኑኒ ከማን ይሓይሽ። ማለት ትርጉም የብሉን ወፂኻ ገለ ኢለስ መሊሰ እየ ጨኪነ። ድሓር ተመሪዐ ክሳብ ዝወልድ ገለ ገለሲ ኣይኣመንኩን። ኣይኣመንኩን ነይረ ማለት እዩ። ሕጂ ብዝኾነ እቲ መግረፍቲ ከምኡ ነይሩ። ድሓር ኣምፅኡ ፋሻ ገይሩለይ ገለ። እቲ ሕጂ ዝያዳ ዘጨከነኒ ከማን ድሕሪኡ መሊሰ ክስታይ ኮይነ ማለት እዩ። ዋላ ወፂአ እውን ትርጉም የብሉን። ድሓር እንታይ ኣላ ሓንቲ ኣምሓራ ኣይገድፉኻን እዮም። ዋላ ተዛሪብካ፣ ተላፋሊፍካ፣ ለኪምካ መሊስካ ኢኻ ኣብ ጉድጓድ ትኣቱ። ምኽንያቱ ንስኻ ክትዓጹ ትኽእል ኢኻ። ኣነ ኣይገበርኮን ኣይወዓልኮን ኢልካ ክትዓጹ ትኽእል ኢኻ። ካልኣይ ሰብ ሳልሳይ ሰብ እንድሕር ለኪምካ ግን ዋላ ንስኻ ዕጸዎ ንሱ እወ ንሱ እዩ ወዲቡኒ እወ ከምዚ ንገብር መሊሱ እዩ ከረክሰካ። ስለዚ እታ ቤስት ወይ እንታይ እያ? ነብስኻ ክኢልካ ሞይትካ ክትዓጽ ኣለካ። ነብስኻ ተድሕን፣ ብጾትካ ተድሕን። ድሓር እንታይ ይረኣየኒ ነይሩ? ኣደይ ተኣሲረ ክመጽእ ከለኹ ክሕዙኒ ከለዉ ነጨለባ ሸምዒዞምኒ ውይ እንዳበለት እያ ክሳብ እቲ ቤት ማእሰርቲ መጽያ። ሕጂ ይረኣየኒ ነይሩ። ኣነሲ ሰብ ለኪመ ከዓ ንብጾተይ ነበር ከም ኣደይ ኣዴታቶም ከዓ ክነብዓን ክእውያን የብለንን። ስለዚ ኣብ ነፍሰይ ክውዳእ ኣለኒ ዝብል እውን ክስታይ ነይሩኒ። ድሓር እቶም ብጾተይ ከማን ሓንቲ ጉጅለ ኢና ነይርና። ሽዑ ምስ ተኣሰርኩ ኩሎም ገለ ንዓዲ ዝኸይድ ከይዱ፣ ገለ ገዛ ዝቕይር፣ ገለ ከይልክሞም ከምኡ ከዓ ግበር ስለ ዝነበረ። ድሓር ምስ ረኣይዋ ኩሎም ነናብ ገዝኦም ተመሊሶም ኣዴታቶም መሪቐናኒ ተሓጒሰን ደቀን ኣይለኮንኩለንን። ንሳቶም እውን ኣቢሎም ድሕሪ ጸኒሖም ንሜዳ ኣውፂኦም። በዓል ዘሚካኤል ኣረጋይ ዝበሃል ነይሩ ዝወደበኒ፣ በዓል ኣማኑኤል ዝበሃሉ ነይሮም ምሳና ዝተወደቡ፣ በዓል ህይወት ዝበሃል ኣብታ ናትና ጉጅለ ዝነበሩ። ሓቂ ዘረባ ኩሎም ኣነ ዝወደብክዎም ዝወደቡኒ ጉጅለ ኢና ነይርና። ሜዳ ከይዶም ዳርጋ ሓደ መብራህቲ ገረወልዲ ዝበሃል ኣትዩ ተራኺብና እምበር ኩሎም ከማን ኣብ ሜዳ ተሰዊኦም። በዚ ከዓ ኣብ ሰምበል ከዓ ተረሺኖም እቶም። ድሓር ካብኡ ወፂኻ ናብ ሜዳ ኢኻ ከይድካ። ኣብ ሜዳ 10 ዓመት ጌርካ። ኣብኡ ዝነበረ ጉዕዞኻ ከመይ ይመስል? መጀመርታ ዝተመደብካሉ ኣሃዱ እንታይ ነይሩ? እወ፣ ሕጂ ምስ ወፃኹ ቀጥታ እቲ ርክብ ኣብ ውሽጢ ቤት ማእሰርቲ ኮይንና ንቕፅሎ ኢና ነይርና። ኣብ ውሽጢ ቤት ማእሰርቲ ሓቂ ዘረባ እቲ ናትና ድፍረት ከማን ሕልፍ ዝበለ እዩ ነይሩ። ንውድብ ዝኹሉ ሽግር ኣሕሊፍና ዘዝመፀ ሰራቒ ዝነበረ ኹን ገራፊ ገለ ዝነበረ ኹን ንውድብ ኢና። ማለት ህዝባዊ ግንባር ከምዚ ከምዚ ክትገብሩ ኣለኩም። ኣብኡ ሕጂ ፅሑፋት ነዳሉ ነይርና ኣብቲ ውሽጢ ቤት ማእሰርቲ ነንዝክሮ። ሕጂ ኣነ ፅሕፎ ነይረ። ማህደረ ቃላት ትብል ናይ ሜዳ ነይራ። እታ ማህደረ ቃላት ፅሒፍናያ። ኣነ ፅሒፈ፣ በዓል ገረዝጊሄር ጋይም ገለ ኩሎም እቶም ክዝክሩ ዘዝክሮ ማለት እዩ። ናይ ሜዳ ፅሑፍ እንዲ ታሪክ ገድሊ ኤርትራ፣ ታሪክ ገድሊ ኤርትራ ፅሒፍናዮ። ፅሒፍና ነቶም ዘዝመፁ ክንምህረሉ ገለ። ሕጂ ድፍረት እዩ፣ ዓቢ ድፍረት እዩ ከምኡ ክትገብር ኣብ ውሽጢ ቤት ማእሰርቲ ኮይንካ ገለ ክትነብር። ካብኡ ፀብፃባት ትሰድድ ነርና ንሜዳ። ኩሉ ብዛዕባ ኣብቲ ቤት ማእሰርቲ ዝግበር ዘብል ዝነበረ ኩሉ ጽሒፍና ንሰድድ ነርና። ሕጂ ከመይ ኢና ንሰድድ ነርና? ንኣብነት ቅድም ብቴርሙስ ገለ እዩ ዝኣቱ ነይሩ። ጸላኢ ፈሊጥዎ እዩ ጽሑፋት። ደሓር ግን ስረ ነምጽእ። ንኣብነት እዚኣ ስረ ንበላ። ሕጂ በዚ ድላይካ ትጽሕፈላ። ስሙዚ ንበሎ፣ እዚ ጻዕዳ እዩ፣ ዝበዝሕ ጻዕዳ ኢና። ዘድልየካ ጽሒፍካ ደሓር ትኸብሳ። እቲ ናይ እግሪ ማለት እዩ። ከምዚኣ ጌርካ ሰፊኻ ከም ትሕጸብ ኢኻ ትሰዳ። ፈልጥካ ኣርስሕ ኣርስሕ ተብሎ ኣብቲ ስቢንቶ እቲ ጽሑፍ ይኸይድ። ሓፋሽ ውድባት ይቕበሉና፣ ተቐቢሎም ንሜዳ ሰድዎ። ካብ ሜዳ ኸኣ ኣብ ሰምበል እኳ ኣሸጋሪ ነይሩ። ካብ ሰምበል ግን ደሓር ንኣዲስ ኣበባ እንዲና ኸይድና፣ ቤት ማእሰርቲ በምስ መልአ ንኣዲስ ኣበባ እዮም ዘጉዕዙኻ። ሕጂ ኣዲስ ኣበባ ኣብቲ ኣለም በቃኝ ዝበሃል ኣሎ፣ ገለ ዝበሃል ኣሎ፣ ኩሉ እዩ፣ ኣብ ኩሉ እዮም ፋሕ ዘብሉኻ። መጀመርያ ኺድ ምስ በልና ኣብቲ ኣለም በቃኝ እዮም ኣእትዮምና። ደሓር ኣብቲ ክስታይ ኣሎ ማለት እዩ። ብዝኾነ ዋላ ኣዲስ ኣበባ ኣቢልና ኣየቋረጽናዮን። ትርክብ ምስ ሜዳ ገለ ገለ ጽሑፋት ናይ ክስታያት ንገብር፣ ናይ ኣብኡ ጸብጻባት ናይ እሱራት ድዩ ናይ ገለ ድዩ ኩሉ ንጽሕፍ ንሰድድ፣ ጽሑፋት ከኣ መጻና ነይሩ። ኣብ ኣዲስ ኣበባ ኣብቲ ቤት ማእሰርቲ በዓል መሪሕ ፍጻሜታት መጻና ነይሩ። ሕጂ ከመይ መጻና ነይሩ መሲለኩም? እዚኣ ሕጂ ናይ ሌኒን መጽሓፍ እያ። ናይ ሌኒን ናይ ማርክስ መጽሓፍቲ እዩ፣ ብኣምሓርኛ እዩ፣ ብእንግሊሽ ከኣ ኣሎ ማለት እዩ። ሕጂ እንታይ ኢና ንገብር? እዚኣ ሕጂ ንበላ፣ እዚኣ ሕጂ መሪሕ እያ። ኣብ ክልተ ኢኻ ትመቕላ፣ ካብ ፍርቂ ተውፅኣ። ሕጂ ከምዚኣ ጌርካ ኣብዚኣ ኢኻ ተእትዋ። ኣብዚኣ ኣእቲኻ ምስ ዝገበር ኣብቲ ሰለስተ ኣርባዕተ ሃርድ ክስታይ ነፃ ፃዕዳ ወረቐት እዩ። ከምዚኣ ጌርካ ተልግባ፣ እታ ፍርቃ ኸዓ በዚኣ ተብላ ማለት እዩ። እታ መፅሔት ኣትያ ኣላ ኣብዚ ኮነ እዚ። ሕጂ ምስዚ ምስ ዝገበር ምስ ረገበት፣ ኣብዚ እንድሕር ለጊባ ኣላ፣ ኣይትረአን እያ ማለት እዩ። እዚኣ ሕጂ ኣብዚኣ ኣትያ ኣላ። ሕጂ እቲ መፅሔት ናይ ሜዳ ከምዚ ኢሉ እዩ ዝመፃና ነይሩ። እዚኣ ሕጂ ብከምዚ ኢላ ተላጊባ ኣላ። ድሓር እቶም ዋርድያ ኣብ መንጎ ምስቲ መግቢ ገለ ከብሉ ከለዉ ይዝኣትወካ ነቲ መፅሓፍቲ ርእይዎ። ርእይዎ ማርክስ እንዴ ጥሩ ነው፣ ጥሩ ነው። ኣብዚ ውሽጢ ጥራይ ገለ ከይዱ ደብዳቤ እዮም ዝርኢ። ወቲ መፅሔት ኣብዚ ኣሎ፣ በዝን በዝን ኣሎ። ብኸምኡ ኣትወና ነይሩ። ንሕና ከዓ ልክዕ ብኸምኡ ከዓ ክስታያት ሜዳ ከዓ ንሰድድ ነይርና ማለት እዩ። ሕጂ እቲ ድፍረትና ማራ ክስታይ፣ ኣነ ሕጂ ብሰንበል ምሽ ከምኡ ዘዝመፀት ውድብ ኢኻ። ሕጂ ሽዑ ሓደ እዋን ገለ ዝሕስወልካ ኣይትፈልጥን ኢኻ። ተፀዊዐ ኣቢለ ርእሰይ ላፅዮም ካብ ካሜራ ናብ ካሜራ፣ እዚ ትርእይዎ ዘለኹም ኣብ ቅድሚ ምእሳሩ ኣብ ከተማ ከሎ ናይ ሻዕብያ ከምዚ እንዳበረ ዝሰርሕ ዝነበረ፣ ዝሰብኽ ዝነበረ፣ ሕጂ ከዓ ኣመሉ ከይገደፈ ትርእይዎ ኣለኹም፣ ተጠንቀቕሉ እንዳበሉ ርእሰይ ላፅዮም ካብ ካሜራ ናብ ካሜራ ኣዚሮምኒ ኣብ ሰንበል ማለት እዩ። እተን ክስታያት ኩለን እተን ካሜራታት ሲ ፈልጠን ነይረ፣ ፈልጠን ነይሩ ሰብ ማለት እዩ። ተጠንቀቕሉ እዩ ተባሂሉ። ኣነ I'm lucky ክርሽኑ ከማን ክእሉ ነይሮም። ግን I don't know፣ እቲ ካብ ግቢ ገለ ወፂኣ ብ3 ዓመት ተኻሪጀ ኣብኡ ሴም ዋላ ኣዲስ ኣበባ ከማን ሲ ካብቶም መፅሔታት ዘእትውልና ዝሰዱልና ዝነበሩ፣ ድሓር ዝተረሸኑ በዓል ገብሩ ዝበሃሉ፣ በዓል ኣፈወርቂ ተወልደመድህን፣ ዋላ ኣብ ሰንበል እውን፣ ኣብ ሰንበል ኣትሒዙ ምሳና ዝነበረ ገብረሂወት ተኽለ ዝበሃል ናጎ፣ እዚኦም ከማን ሽዑ ኣዲስ ኣበባ ከለናስ ሽዑ ተታሒዞም ማለት እዩ። በዓል ገብሩ፣ ሕጂ ገብሩ የእትወልና እዩ ነይሩ። ሕጂ ረአዮ እቲ ክስታያት ገለ ኣብቲ ማእከላዊ ዝበሃል ኣሲሮምዎ ተታሒዙ። ኣይ፣ እቲ ፅንዓት ረአዮ። ሽዑ ከማን ኣዲስ ኣበባ ከማን ሲ ኣብ ውሽጢ ቤት ማእሰርቲ ከማን እዚ ኩሉ ክንቅፅል ከለና ክንክሻሕ ዋላ ክንርሸንስ ምኽኣልና። ግን ዝኾነ፣ እቲ ናይ ቤት ማእሰርቲ ኩነታት ከምኡ ስለ ዝነበረ፣ ንቕፅሎ ስለ ዝነበርና፣ ዋላ ድምፂ ሓፋሽ እውን ንሰምዕ ነርና ኣብቲ ቤት ማእሰርቲ ከለና። ሕጂ ኮበርታ ኢኻ ትጉልበብ፣ በዚ ኩሉ ምሓር ኣሎ ገለ ኮበርታ ትጉልበብ፣ ዋርድያ እዩ ዝኸውን ሓደ ሰምዕ ማለት እዩ ተጎልቢቡ። እቲ ሓደ ከዓ ከምዚ ሕጂ ዘሎ ሚኪ ከዓ ይነግር፣ ሰብ ተመፂኡ ኣትሕት ተብላ ነታ ሬድዮ፣ ትሕት ተብላ ማለት እዩ፣ ትሕት ተብላ ከምኡ እንዳበልና። ሕጂ እቲ ቃልሲ እውን ኣብ ውሽጢ ቤት ማእሰርቲ ቀፂሉ እዩ ማለት እየ። ድሕሪኡ ምስ ወፃኹ ከዓ፣ መጀመርያ እኳ፣ ኣብቲ መድሓኒት፣ ሰሜናዊ ባሕሪ ኣብ መድሓኒት ዝበሃል ክምለስ እዩ ነይሩ እቲ መደብ። እቲ መጀመርያ ወረቐት ጥራይ ኢና ንጥቅዕ ነርና ኣብ ከተማ፣ ንውድብ ጥራይ ኢና ነርና። ድሓር ምስ ወፃኹ ካብ ቤት ማእሰርቲ ግን ኣብ መድሓኒት ዝበሃል ኣብ ሰሜናዊ ባሕሪ ሓፂር ናይ ክልተ ሰሙን ወተሃደራዊ ትምህርቲ ወሲደ፣ ከምዚ ናይ ፈዳይን ማለት እዩ። ኩሉ ኢኻ ትምሃሮ፣ ዋላ ብሬን፣ ዋላ ፈንጂ፣ ዋላ ገለ ተማሂረ። ግን ስለ ዘይጠዓመ እቲ ኩነታት ስለ ዝፀንከረ ከዓ ኣብዚ ኣይቀፀልኩን፣ ሜዳ ወፅየ ማለት እዩ። ኦኬ፣ ኣብ መጀመርታ ኣበይ ተመዲብካ? ኣበይ ሰራሕካ? ኣብ እንዳ ሓለዋ ሰውራ እየ ነይረ። መፅሔት እውን ነይሩ። ኣብኡ ሕጂ እንታይ እያ ትብል? ናይ እንዳ ሓለዋ፣ ሓለዋ ትብል መፅሔት ነይራ። ኣብ ሽዑ ኣብታ ሓለዋ እየ ተመዲበ፣ ኣብኣ እብል ነይረ። ኣብ መንጎ እውን ከፊተ ነይረ። ከምዚ ሕጂ ፀላኢ ክብርትዕ ከሎ፣ ገለ ከሎ፣ ኩልኻ መፅሔትካ ኣሚርካ ድዩ ገለ ኩሉ እዩ ዝኸትት ነይሩ። ሕጂ ሽዑ ኣብ ቅድሚ ሻድሻይ ወራር ዘሎ ኣብቲ ወፍሪ ባሕሪ ነጋሽ ድዩ ገለ ዝነበረሉ እዋናት ዝዝከረኒ፣ ሽዑ ከቲተ ነይረ። ኣብ ፀጋማይ ግንባር ናቕፋ ምስ እንዳ 70 ነይረ። ድሓር እቲ ኩነታት ምስ ዝሓለ፣ ካብ ባረንቱ ምዝላቕ ዝነበረሉ እዋን እዩ። እቲ ኩነታት ምስ ሃደአ ከዓ ናብ ቦታይ ተመሊሰ ማለት እዩ። ስለዚ እታ ክስታይ እውን፣ እታ ምትኳስ እውን ፈቲነያ እየ፣ ርእየያ እየ። ድሕሪ ናጽነት ዝነበረ ጉዕዞኻ እንታይ ይመስል? እንታይ ፊልምታት ኣፍሪኻ ድሕሪ ባሩድ? ድሕሪ ባሩድ ኣቢለ እየ ማለት ሲ፣ ትፈታትን ኢኻ፣ ትፈታትን ኢኻ። ሴፍን ዋልታን ትብል፣ ዋላ ንሳ እውን ኣቢላ ተወዲኣ ተዘርጊሓ ገለ እያ መስለኒ። ሽቶል ኣብ ማሕበራዊ ጉዳይ ክስታይ ዘተኮረት እያ። ካልእ ከም ኣብ ተዘክሮታት ጥራሩ ሕጂ ከም ክስታይ፣ ኣብኣ ናይ ጦር ሰራዊት፣ ኮላይ ናይ ጦር ሰራዊት እዩ ዘሎ፣ እቲ ኮሜዲታት ናይ ጦር ሰራዊት ዘሎ ሕጂ ናተይ እዩ። ሕጹያት ሞት ዝብል፣ ዕላጅ፣ እቲ ፖሊስ ዝብል ከምኡታት ጸሓሒፈ ኣለኹ። ጸሓሒፈ ማለት እዩ። ጸሓሒፈስ ዳርጋ ተሳኢሉ ማለት ስርሒት ጎብየ ከማን ብዛዕባ ናይ ፈዳይን ናይ ከተማ ስርሒታት እያ። ሱቕሲ ይበልኩን ዝኾነ። ድሕሪያ እውን ብዙሕ ኣፍሪኻ ኢኻ ማለት እዩ። እወ፣ በቲ ኢሉ ዋላ ኣብ ክስታይ ተሎሲ ሱቕሲ ይበልኩን። ከም ዝወለድካ ነጊርካኒ፣ ክንደይ ውሉዳት ኣፍሪኻ ኣለኻ ሓዳርካ? እወ፣ ሽዱሽተ። እወ፣ ሽዱሽተ። እታ በኹሪ ጓለይ ሕጂ ድሮ ተመርዕያ፣ ትምህርቲ ከም ዝብለኪ ንሳ እውን ጽቡቕ ተንብብ ነይራ። ተመርዕያ፣ ብዲግሪ ተመሪቓ፣ ክልተ ቆልዑ ተወሊዳ። ዝሓለፈ ጥምቀታ ከማን ኣባሓጎ ተባሂልና ማለት እዩ። ኣባሓጎ ንምዃን እውን በቂዕና ኣለና። እቲ ምውላድ ተረኺቡስ፣ ደቂ ደቅና ከማን ኣብ ምርኣይ በቂዕና። እንቋዕ ኣብቅዓካ በል። Thank you, thank you. ብድሕሪ ሕጂ ዘለዎ መደባትካ ከ እንታይ ይመስል? ኣብ ስራሕ ዘለዋ ፊልምታት ይኹን ድራማታት እንታይ ይመስል? እወ፣ ሕጂ ግጥምታት ሕጂ እንዳኸድኩ እዩ እቲ ሓሳባት ዝመጻለይ። ሕጂ እውን ሓደ ክልተ ግጥሚ እኳ ቅርብ ኣቢለኩም ኣለኹ፣ ከም ክስታይ እንድሕር ዘድልያኹም ኮይነን፣ ኣለኒ ገለ 300-400 ገለ ዝኸውን ጽሑፋት ከዓ፣ እዚ ንፊልም ዝኸውን እውን ገለ ሽዱሽተ ጽሑፋት ኣሎ። ኣብ ፒሮ፣ ብፒሮ፣ ኣብ ኮምፒውተር ኣየስፈርኩነንን፣ ግን ወዲኤ ዘጸጋዕኩ ኣብ ማሕበራዊ ህይወት ኣደበላ ኣለዋ። ሕጂ ዳርጋ ንኽተኸታታሊ ክትከውን ኢለ ዝሓሰብኩዋ በትሪ ሓቂ ትብል ኣላ። ዳርጋ ሽሕን ገለን ፔጅስ ገለ ቢላ ምዝዛም ገጸ ዝኸደት እውን ኣላትኒ። ድሕሪኡ ናብተን ሽዱሽተ ክምለስ እየ። ድሕሪኡ ግን ናብ ቤት ማእሰርቲ ክምለስ እየ ዝብል፣ እቲ ዘይተገልጸ ገለ ዘሎ ዝተረፈ ምስቲ ናተይ ፐርሰናል ክስታይ ኣተኣሳሲረ ተሪፉ ዘሎ ናይ እንዳ ፍራስ ይኹን ናይ በዓል ኣዲስ ኣበባ፣ ናይ በዓል ኣለም በቃኝ ይኹን ዝጽሕፎ፣ ዋላ እቲ ከቲተ ዝነበርኩሉ እዋን ዝተዓዘብክዎ፣ ብግብሪ ዝረኣኽዎ ኣብቲ ኲናት እውን ክጽሕፎ መደባት ኣለኒ። ካብ ናይ ፊልምታት ናብቲ እውን ክሰግር እየ ዝሓስብ። ዕድመን ጥዕናን ይሃብካ በል ሓሳባትካ ከተስምር። Thank you, thank you, thank you ልባም። ኦኬ፣ እሞ ኣብ መወዳእታ ክትብሎ ትደሊ እንታይ ኣሎ ብሓፈሻ ማለት እዩ? እዚ በዓል እንዳ ፍራስ ከም ዝብለካ ኣነ ንባዕለይ ከማን ገና ዘይተገልጸ ኣሎ ዝብሎ ካልእ ብኡ ዝሓለፈ መሊኡ ሰብ ኣሎ ማለት እዩ። ከምዚ ከማይ ዕድል ዝረኸበ ዝወፀ ኣሎ። ሕጂ ብዝኾነ ሲ ናይ ቤት ማእሰርቲ ጥራይ ስለ ዘይኮነስ ዳርጋ ነፍሲ ወከፍ ኤርትራዊ ሲ ክጽሕፍ እንተዝብገስ ሲ ከምዚ ናይ መግረፍቲ ድዩ ማእሰርቲ ድዩ ስቓይ ድዩ ናይ መግዛእቲ ዘይጠዓመ ኤርትራዊ የለን። ኣብቲ ዕድመ ዋላ ቆልዓ እውን ኣርኪቡሉ እዩ። ሕጂ ኩሉ እቲ ክፅሕፍ ዝኽእል ምስኡስ ከምታ ንሕና ኣብታ ቤት ማእሰርቲ ከለና ኣብታ እንዳ ፍራስ ከለና ምሳና ተቐቢሩ ክተርፍ የብሉን ንብሎ ዝነበርና። እቲ ነፍሲ ወከፍ ኤርትራዊ ኣብ ቤት ማእሰርቲ ዝነበረ ኹን ኣብ ሜዳ ኹን ዋላ ኩሉ ዘሎ ምስኡ ክቕበር የብሉን። እቲ ታሪኽ እቲ ህዝቢ ኤርትራ ዘሕለፎ ታሪኽ ዘሕለፎ መሪር ቃልሲ ተቐቢሩ ክተርፍ የብሉን። ከም ነበረ ነበረ ክኸውን የብሉን። ወስ ክብል ክፅሕፍ ብፊልም ድዩ ግጥሚ ድዩ ብመፅሓፍቲ ድዩ እጃሙ ከበርክት ድላቦ። ሕራይ ተመስገን። ነፍሲ ወከፍ መዓልቲ ኣብ ጉዕዞኻ ማለት እዩ ዘጋጠመካ ዝተዓዘብካዮ ብመልክዕ ግጥሚ ኢኻ ትፅሕፎ። ልዕሊ 200 ግጥሚ እውን ፅሒፍካ ከም ዘለኻ ነጊርካ ኣለኻ። ብመልክዕ መፅሓፍ ከተቕርቦ ሓሳብ ኣለካ ድዩ? ገለ ካብተን ፅሒፍካልና ዘለኻ ኸ ወስ ከተብለልና። ግጥሚ ከም ትኻልእ ክስታይ እንዳ ክድካ እዩ ገለ ዝመፃልካ። ንዓይ ከምኡ እዩ ዝመፃለይ። ዋላ ኣብ ቤት ማእሰርቲ ከለኹ ከማን ኣብ ቤት ማእሰርቲ ከለኹ ዝፀሓፍክዋ ግጥሚ ነይራ። ሽዑ ተነቢባ ኣብ ውሽጢ ቤት ማእሰርቲ ዘለዉ ኤርትራውያን እሱራት ዝለኣኽዋ። ምክንያቱ ሽምካ ክጥቀስ ኣይክእልን። ቤት ማእሰርቲ ከለኹ ኣብ ሜዳ ተነቢባ ብድምፂ ሓፋሽ ዝነበረት ግጥሚ ነይራ። ካብኡ እየ ጀሚረ ክብል ኢለ እየ። ካብ ውሽጢ ቤት ማእሰርቲ ከለኹ ፀሓፍኳ ነይራ። ምናልባት ናይ መጀመርያ ስለ ዝኾነት ብዙሕ ክስታይ ከይትኸውን ትኽእል። ዝኾነ ግን ግጥሚ ፀሓፊ ሓደ መዓልቲ ከም ዝበልክዮ ምናልባት ኣብ ክስታይ ኣቕርቦ ክእል ይኸውን። ብዙሕ ሓደ ሲ ክስንዶ እየ። ውሽጥኺ ምሰሊ ኣንቲ ነፋሒቶ ተነፍሒ ምንፋሕ ግዳስ ኣይተብዝሒ ሃሃ። ካብ ድሓር ሰፋሕፋሕ ግደፊ ተውዛሕዛሕ ከይትብሉ ንፋሕፋሕ ይትረፍ ከገፋሕፋሕ። ምስ ግዜ ምስ ቦታ ቀይሪ ካምቻ ኩትሻ ጸላም ኩኒ ጻዕዳ ብጥልፊ ዲኹታ ብጣይታ ብርኩታ ሓንቲ እያ ሕልፈታ። እወ ኣንኳይ ሕብሪ ኣስማት ቀያይሪ ምስ እምኒ ምስ ቆጽሊ ሽሕ ተመሳሰሊ ንመን ይኽበሊ እተደናግሪ። ድረፊ ወድሲ ኣቐድሲ ዋላ መንን ንፈልሲ ድመቕ ህሰሲ ምስ ዝነፈሰ ንፋስ ንፈሲ ንመን ክተሽክዒ ነቲ ገልዒ እንድዒ። ዋላ እቲ ሓሸራ ዓቕሙ ነብሱ ኣላቶ ሜላ እቲ ናትኪ ሽጣራ ደርሆ እትፈልጦ ጻሕቲራ ይትረፍ ንፋልፋላ ኣይጠፍኦን ኢና ኣሞራ። ካብ ኪሎ ሜትር መልሓስ እመት ሓቂ ምሓዝ ካብ ጥልፊ ናይ ልቓሕ ኣበይ ጀዲድ ልባስ ካብ ዘይግራትካ ምሕራስ ኣብ ምእድኻ ምግምሳስ ይሓይሽ እሞ ነፋሒቶ ተሰተሪ ፈቆዶ ይትገተሪ ዘይቀያየርኩ ይትበሊ ከም ሰብ ክንበሪ ብዘይ ኩሕለ ምሕሪ ክትግዘሚ ክብሪ ኣይትመሳሰሊ እንታይ ደኣ ውሽጢ ክምሰሊ። ኣራይ፣ መሰስ በሊ እያ ትብል እዚኣ ኸዓ። ኣንቲ ወርሒ እንታይ እዩ ጉድኪ ዘይኣመልኪ ጥርቅም ጭልምልም ጭልምልም ቅልቅል ኢልኪ ስልም እኳ ፈውሲ ግስም ካብ ደርገፊ እተድሕን ገይረ ድየ ዝጨክን ንዓኺ ዘቐይም። ጸላም ጉልባብ ገይሮም ኣዛብእ ወኻሩ ኣስናኖም ክስሕሉ ዕምሪ በጊዐይ ክሕጽሩ ኣዒንተይ ከንቁሩ ኢህዊንጉ ክብሉ ብዙሕ ከዳኽሩ ከመይ እዩ ነገሩ ትም ትብሉ ብሱሩ። ክዕንቀፍ ክወድቕ እትመርጽ ካንስቕ ኣብ ጸልማት ዝስዕብ ገሚትኪ ከቕርብ ዘይትገብሪ ትዕብ እትብልለይ ቁብቁብ ካብኡ ይሕለፍ ሽርብ ምስ ደበና ጽርግ። ደሓን ዶ ይነበርክን ዓሚ ባና ክተግዝሚ እንታይ ተረኽበ ሎሚ ጠባይ ተቕጥኒ ክንዲ ብርሃን ዓይኒ ሞራል ትህብኒ ከም ሰብ ክትኾኒ ወርሒ ተግድዕኒ ንዓኺ ንምድላይ ከንቃዕር ናብ ሰማይ ክትኮኒ ሽታ ማይ ዘብል እዩ ኦሮማይ ኣንቲ ስለምንታይ ተብዝሒ መን ከማይ መቕሊል ከም ጸሓይ ዘይትገብሪ ደሃይ ብእዋኑ ርኢኺ ክምስታ ስውር ንምሸታ ወሊዕኪ ፍራቻ ትቕይሪ ድራሻ ምስ ገበታ ሳሒታ ለይተይ ተደፊኣ ኣሽኪዕኪ ንኸውታ ትወፂ ወጋሕታ ግልብጭ ይኹን ጋመ ተቖነ ንሻነ ግና ጩራኺ ስኢነ ኣብ ደንበርበር ኣነ ንስኺ ሓሚመ ጸሚመ ተመኽንዪ ግመ ንዕቀት ድዩ ድንዳነ ትሽጎጢ ኣብ ድነ መሲሉኪ እምበር ግድን እዩ ክወግሕ ጸሓይ ክትበርቕ ወኻሩ ዛብእ ክብሉ ምሉቕ ምሉቕ ክትርከብ እታ በጊዕ ደንበይ ክብል ፉሕፉሕ እንዳይ ጸባኡ ክልሕፍ ክዘልል ክስሕቕ እሞስ ወርሒ ከም ቀደምኪ ክትከብሪ ክትክደኒ ሃሪ ርእስኺ ኣልዕሊ ሰተታ እኸሊ ቆሎ ምሰሊ ኣዋስቢ መርፍእ ፈትሊ ላምፓዲና እኽሊ ኩኒ እተብሊ ብወርሒ ክወርሒ ኳዕ በሊ ኣብርሂ ናብ ሰብሒ ናብ ከውሒ ጩራኺ ለኣኺ ጸላም ገላልሂ ጸርግታት ፈርሽሒ ምስ ሙሉእ ግርማኺ መሰስ በሊ ኢኺ። ኣላ እዚኣ እታ ምስ ደንጎኽኒ ዝጸሓፍኳ ክልተ ኣንስቲ ክበኣሳ ገለ ምስ ረኣኹ እውን ሓንቲ ማሕቋቕ ሓንቲ ረጓድ እንድየ። ቶባ በልዮ። ባህጉ ርእሲ ዱባ፣ ባህጉ ጓና ልባ፣ ባህጉ ግዳይ ባህጋ፣ ፈታዊ ጥሩምባ፣ ወረ ዝቐለባ፣ ግምጥልሽ ንባባ፣ ውሽጥኺ ከሎ ጓንጓ፣ ዘረባኣ ቦምባ፣ ኣንቲ ስለ እዝግሄር ልቢ ግበር እባ። ባህጉ ባህጋ ከብዳ ዝዘመዳ፣ እንኮ ዘየዕግባ፣ ሃባ ጥራይ ሃባ፣ ረኣያ ውባ፣ ናይ ኩሉ ኣኪባ፣ ዜሮ እያ ከሲባ፣ ኤክስ እያ ወሲዳ። እወ እዛ ውባ፣ ውባ፣ ውባ ርእሲ ዒባ፣ ውዲት ዝሕዛባ፣ ከማኺ ብተስፋ ባዕጊጋ፣ ሰማይ ዓሪጋ፣ ግን ኣበይ ዓሊባ፣ እንዴት ሮኽዲዳ፣ እንታይስ ረኺባ? እሞስ ባህጉ ባህጋ፣ ባህጒታይ ግዳዳ፣ ሸያጢት ማዕተባ፣ ጎብለል ኣካሒዳ፣ ናእዳ ማይ ዘንገዳ፣ ጃህራ ጉራ ፋይዳ ከም ዘይብሉ ዋጋ፣ ተገንዚብኪ ግዳ፣ ደጊም ኣቲኻ ብሑጋ፣ ዓንዘር ሩባሩባ፣ ሃዲምካ ካብ ማዕዳ፣ ምዃን ክንዲ ኩርባ፣ ዳንጋ ኮኳዓዳ፣ ቀሸም መሸንጎጓ፣ ኣየዕውትኒ በልዮ ኢኺ ቶባ። ወደሓንኩም። እሞ ተመስገን፣ ኣዚና ኢና ነመስግነካ ስለ ግዜኻ። ኣይ ሆፕ ኣብ መጻኢ እዚኤን ከም ብመልክዕ መጽሓፍ ጽሒፍካ ግጥምታትካ ብእኩብ ከነንብቦ ክንበቅዕ ተስፋ ይገብር። የቐንየልና። ኣነ እውን የቐንየለይ። ዕድል ዝሃብኩምኒ ብጣዕሚ እየ ዘመስግን። ኦኬ። ክቡራትን ክቡራን ተኸታተልቲ ኤሪትሪያን ሜድያ ኔትወርክ፣ ምስ ደራሲ ናይ መጀመርያ ፊልም ኣብ ሃገርና ባሩድ 77 ዘካየድናዮ ዕላል ኣብዚ ክንዛዝም ኢና። ዘለኩም ርእይቶ፣ ሓሳብ፣ ነቐፌታ መወዳእታ ክንጽበ ኢና። ክሳብ ዝመጽእ ብኻልእ ጋሻ ንራኸብ። ሰላም።